እዚ ኣገልግሎት ቴሌቪዥን ኤርትራ እዩ። ዝኸበርኩም ተዓዘብትና ከመይ ትውዕሉ? ፋርስን ፈረቓን ኮይኑ ንሎሚ ቀዳም 29 ነሓሰ ቀትሪ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ትፍለም። ኢንዱስትሪ ዓለባ ኤርትራ ንጽጉማት ወገናት ናይ እኽሊ ሓገዝ ገይሩ። ኣብ መስፍንቶ ንዞባ ሰረጀቓ ኣስታት 42,000 ፈልስታት ተተኺሉ። ኣርባሕቲ ናይ ጸባ ከብቲ ንዞባ ደቀምሓረ ናይ ዝተቓወመ መግቢ እንስሳ ጠለባቶም ክማልኣሎም ሓቲቶም። ኣብ ማሊ ዕልዋ ዘካየደ ወተሃደራዊ ጉጅለ መሪሕነት ንሲቪላዊ መሰጋገሪ መንግስቲ ከረክብ ንዝቐረበሉ ጻውዒት ነጺግዎ። ግሪኽን ግብጽን ተጠቃምነት ባህርያዊ ጸጋታት ማእከላይ ባሕሪ ንምድንፋዕ ዘኽእል ሞያዊ ውዕል ከቲመን። ኣብ ኣፍጋኒስታን ብሓደጋ ዕልቕልቕ ብውሕዱ 122 ሰባት ሞይቶም። ዝርዝር ዜና። ኢንዱስትሪ ዓለባ ኤርትራ ኣብ ዞባ ማእከል ንነበርቲ 13 ምምሕዳራት ንኡስ ዞባ 1,000 ኩንታል እኽሊ ብሓገዝ ኣበርኪቱ። ሓላፊ ምምሕዳር እቲ ኢንዱስትሪ ኣቶ ጳውሎስ ግርማይ ብ28 ነሓሰ ንኤሪና ኣብ ዝሃቦ ሓበሬታ፣ እቲ እኽሊ ብመንገዲ እተን ምምሕዳራት ንጽጉማት ወገናት ከም ዝዕደል ኣፍሊጡ። እቲ ትካል ኣቐዲሙ ንልዕሊ 200 ሰራሕተኛታቱ ከምኡውን ኣቐዲሞም ሰራሕተኛታቱ ዝነበሩ ልዕሊ 800 ሰባት ብጠቕላላ 875 ኩንታል ሓገዝ ገይሩ ምንባሩ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ እቲ ትካል ዘፍረዮ ኣስታት 138,000 ናይ ኣፍን ኣፍንጫን መሸፈኒ ማስክ ንመንግስታውያንን ዘይመንግስታውያን ትካላት ብነጻ ከም እተዓደለ ዝጠቐሰ ኣቶ ጳውሎስ፣ ንመሰሰኒ ማዕከን መኸተ ኮሮና ቫይረስ ድማ 1 ሚልዮን ናቕፋ ከም ዘበርከተ ሓቢሩ። ኢንዱስትሪ ዓለባ ኤርትራ ኣብ ምፍራይ ዝተፈላለዩ ውጽኢት ዓለባ ዝነጥፍ ናይ ብሕቲ ትካል እዩ። ኣብ ንኡስ ዞባ ገለብ ኣብ ዝሓለፈ ቅንያት ዝወቕዐ ዝናብን ዘውረዶ ውሕጅን ኣብ ኣባይቲ፣ ሕርሻታት፣ ጽርግያታትን መኸዘኒታት ማይን ዘውረዶ ዕንወት ንምፍዋስ ብዓቕሞም ኣብ ዘሰላስልዎ ዘለዉ ስራሕ ናይ ክኢላታት፣ ጋብዮንን ካልእ ናውትን ሓገዝ ክግበረሎም ነበርቲ ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዲጋታትን ራህያታትን ልዕሊ ዓቐን መሊአን ብምፍሳሰን ኣብ ትሕቲአን ዘሎ መሬት ሕርሻን መደልደሊ መናድቕን እናተባሕጎገ ንሓደጋ ተቓሊዐን ከም ዘለዋ ገሊጾም። ኣብ ከባቢ ውርካ ዝርከብ ጽርግያን ቢንቶን እውን ተመሳሳሊ ጉድኣት ወሪድዎ ስለ ዘሎ ከቢድ ስክፍታ ፈጢሩሎም ምህላዎም ሓቢሮም። ኣመሓዳሪ ንኡስ ዞባ ገለብ ኣቶ የማነ መብራህቱ ብወገኑ፣ ክሳብ ሳልሳይ ሰሙን ናይ ወርሒ ነሓሰ ልዕሊ 321 ሚሊ ሜተር ዝናብ ከም እተመዝገበ ብምጥቃስ፣ ብፍላይ ብ22ን 23ን ነሓሰ ዝወቕዐ ብብርቱዕ ንፋስ ዝተሰነየ ዝናብ ኣብ ህይወት ሰብ፣ ኣባይቲ፣ ትሕተ ቅርጺ ሕርሻ፣ ሃብቲ ገረብን መስመራት መጓዓዝያን ከቢድ ጉድኣት ከም ዘውረደ ኣብሪሆም። ኣብ ንኡስ ዞባ ገለብ ብ23 ነሓሰ ብዝሃረመ ዝናብ ሓሙሽተ መንበሪ ኣባይቲ ክፈርስ እንከሎ፣ 66 ሄክታር ናይ ሕርሻ መሬትን ጀርዲንን ከም እተደምሰሰ፣ 36 ዒላታትን ሰለስተ ሞተሮታትን ድማ ከም እተደብያ ብምጥቃስ፣ ኣብ ሃብቲ ገረብ እውን ዕንወት ከም ዝወረደ ወኪል ኤሪና ሓቢሩ። ኣብ መስፍንቶ ንኡስ ዞባ ሰረጀቓ ህዝቢ ወፈራታት ብምውዳብ ኣስታት 42,000 ፈልስታት ከም ዝተኸለ ወኪል ኤሪና ሓቢሩ። ኣብ ጨንፈር ሚኒስትሪ ሕርሻ ናይቲ ንኡስ ዞባ ሓላፊ ሃብቲ ገረብን እንስሳ ዘገዳምን ኣቶ ኣብርሃም ብርሃነ ንኤሪና ኣብ ዝሃቦ ሓበሬታ፣ ነበርቲ መስፍንቶ መዓልታዊ ክሳብ 200 ዓቕሚ ሰብ እናወፈሩ ንከባቢ 20 መዓልታት ብዘካየድዎ ወፈራ ልዕሊ ዕጽፊ ናይቲ ክትከል ዝተመደበ 16,000 ፈልስታት ከም ዝተኸሉ ገሊጹ። ነበርቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ መደብ ብምግንዛብ ዝተኸልዎ ኣግራብ ክጸድቕን ክዓብን ካብ ጥሪትን ኣራግጽን ንምሕላው ክነጥፉ ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብግዲኡ፣ ነበርቲ ዝተፈላለያ ዓድታት ብዝወደብዎ ወፈራታት ምግራብ ብደረጃ ንኡስ ዞባ ልዕሊ 200,000 ፈልስታት ከም እተተኽለ ብምጥቃስ፣ ክሳብ እቲ ዝድለ ደረጃ ዝበጽሕ ምክትታልን ሓለዋን ከም ዝግበረሉ ኣፍሊጡ። ሎሚ ዓመት ኣብ ዞባ ማእከል ኣብ ዝርከባ ትሽዓተ መደበራት ፈልሲ ካብ ዝተዳለወ 1 ሚልዮን ፈልስታት ብወፈራታት ነበርቲ፣ ሓይልታት ምክልኻልን ዝተፈላለያ ትካላትን ዛጊት ልዕሊ 500,000 ከም እተተኽለ ክፍለጥ ተኻኢሉ ኣሎ። ካብዚ ልዕሊ 200,000 ፈልስታት ኣብ ንኡስ ዞባ ሰረጀቓ፣ ልዕሊ 150,000 ኣብ ንኡስ ዞባ በሪኽ፣ ልዕሊ 100,000 ኣብ ንኡስ ዞባ ጋላ ነፍሒ፣ 60,000 ድማ ኣብ ንኡስ ዞባ ኣስመራ ዝተተኽለ እዩ። ኣብ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል ብተሳታፍነት ህዝብን ኣባላት ሓይልታት ምክልኻልን ኣብ ምጽጋን መገብቲ ጽርግያታትን ምዕቃብ ማይን ሓመድን ዘተኮረ ኣድማዒ ማእቶታዊ ንጥፈታት ይሰላሰል ኣሎ። ብመሰረት ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ፣ ዛጊት ኣብ ምምሕዳር ከባቢ ሓልሓል 16,000፣ ኣብ ምምሕዳር ከባቢ ማይ ኣዋልድ 30,000፣ ኣብ ምምሕዳር ከባቢ መለብሶ 30,000፣ ኣብ ምምሕዳር ከባቢ ረሀይ 20,000፣ ኣብ ምምሕዳራት ከባቢ ቀርጸትን እንረኩበትን ድማ 18,000፣ ብድምር 114,000 ፈልስታት ተተኺሉ ኣሎ። ማይን ሓመድን ንምዕቃብ ድማ 110,000 ሜትሮ ዛላታትን ከትርታትን ክስራሕ እንከሎ፣ ካብ ሳንቃ ንኡስ ዞባ ሓመልማሎ ክሳብ ገርበት ንኡስ ዞባ ሓልሓል ተባሕጒጉ ንምንቅስቓስ መጓዓዝያ ዘጸግም ዝነበረ 25 ኪሎ ሜተር ብጉልበት ተጸጊኑ። ተሳተፍቲ ኣብ ዝሃብዎ ርእይቶ፣ መስርሕ ምትካል ፈልስታት ጽቡቕ እኳ እንተሎ፣ ንሕግታትን መምርሒታትን በዓል መዚ ምቁጽጻር ኣግራብን እንስሳ ዘገዳምን ንዝጥሕሱ ሰባት ተሪር ስጉምቲ ክውሰደሎም ብምልባው፣ ምቕራብ ኣማራጺ ጸዓት ግምት ክወሃቦ ኣዘኻኺሮም። ኣብ መወዳእታ፣ ኣመሓዳሪ ሓውሲ ከተማ ሓልሓል ኣቶ እስማዒል መሓመድ ዑመር፣ እቲ ብኮም ደረጃ ዝሰላሰል ዘሎ ወፈራታት ምግራብ ኣብቲ ካልእ ከባቢታት ክቕጽል ምዃኑ ሓቢሩ። ኣብ ዞባ ደቡብ ንኡስ ዞባ ደቀምሓረ ዝርከቡ ኣርባሕቲ ናይ ጸባ ከብቲ ምህርቶም ንምስሳን ዘካየድዎ ጻዕሪ ውጽኢታዊ ንክኸውን ናይ ዝተቓመመ መግቢ እንስሳ ጠለባቶም ክማልኣሎም ሓቲቶም። ኣብ ዝሓለፈ ዓመታት ዝረኽብዎ ዝነበሩ ዝተቓመሙ መግቢ እንስሳ ኣብዚ ግዜ እዚ ብምቁራጹ ምህርቶምን ዘራብሕወን ከብትን ብኡ መንጽር ከም ዝነከየ ኣብሪሆም። ኣካያዲ ስራሕ ትካል ምርባሕ ከብትን ውጽኢት ጸባን ዛክ ኣቶ ሃብቶም መርሃጽዮን ኣብ ዝሃቦ ሓበሬታ፣ ሓምላይ መግቢ ብምልማዕ ቀለብ ከብቶም ንምውሓስ ጻዕርታት የካይዱ እኳ እንተኾኑ፣ ሕጽረት ዝተቓመመ መግቢ ግን ንንጥፈታቶም ብኣሉታ ጸልይዎ ከም ዘሎ ገሊጹ። ሓኪም እንስሳ ኣቶ ጎይትኦም ሃብተማርያም ብወገኑ፣ ዋሕዲ ዝተቓመመ ቀለብ እንስሳ ኣብ ጥዕናን ምህርትን ጽልዋ ከም ዘለዎ ብምጥቃስ፣ ዝረአ ዘሎ ምንቁልቋል ምህርቲ ናቱ መርኣያ ከም ዝኾነ ገሊጹ። ኣቶ ጎይትኦም ኣተሓሒዙ፣ ኣብ ዝሓለፈ መንፈቕ ጥዕና ጥሪት ብምሕላው ሃብቲ እንስሳ ንምስሳን ልዕሊ 83,000 ጥሪት ጸረ ግዳማውን ውሽጣውን ባልዓት ክታበት ከም እተዋህበ ኣብሪሁ። ሓረስቶት ኢራፋይለ ካብ ከበሳ ብዝወረደ ወሓይዝ ንዝተሰብረ ዓግም ባሕር በለድ ብምጽጋን ግራውቶም ብግቡእ ንምስታይ ዓቕምታቶም ኣወሃሂዶም ጽዑቕ ወፍራታት የሰላስሉ ኣለዉ። እቲ ዕላማ ማይን ሓመድን ብምዕቃብን መስኖኣዊ ኣገባባት ብምትእትታውን ውሕስነት መግቢ ንምርግጋጽ ምዃኑ ኣብቲ ስራሕ ዝነጥፉ ዘለዉ ሓረስቶት ንኤሪና ሓቢሮም። ነቲ ስራሕ ዝተዓዘቡ ኣመሓደርትን ክኢላታት ሕርሻን ንመእለዪ ወሓይዝ ተባሂሉ ዝቑረጽ ዘሎ ኣግራብ ጠንቂ ብርሰት ሃብቲ ገረብ ይኸውን ስለ ዘሎ ካልእ ኣማራጺ ክናደየሉ ኣዘኻኺሮም። ኣመሓዳሪ ከባቢ ኤራፋይለ ኣቶ መሓመድ ሹም ብወገኑ፣ ህዝቢ ኣብቲ ወፍራታት ንዘርእዮ ዘሎ ልዑል ተወፋይነት ብምምጓስ ደገፍ ምምሕዳር ዞባ ከይፍለዮም ኣዘኻኺሮም። ዓግም ባሕር በለድ ነበርቲ ዓድታት፣ ይቕሬታ፣ ገለብለስኖ፣ ድካል ሕረ፣ ምዳባላን ኤራፋይልን ዝሓርስዎ 180 ሄክታር የስቲ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ማሊ ዕልዋ ዘካየደ ወተሃደራዊ ጉጅለ መሪሕነት ንሲቪላዊ መሰጋገሪ መንግስቲ ከረክብ ካብ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ንዝቐረበሉ ጻውዒት ነጺግዎም። እቲ ጉጅለ ኣብ ማሊ ኣብ ውሽጢ ሓደ ዓመት ምርጫ ክካየድ ካብቲ ውድብ ንዝቐረበ ጻውዒት እውን ኣይተቐበሎን። እታ ሃገር ንሰለስተ ናይ መሰጋገሪ ዓመታት ኣብ ትሕቲ ወተሃደራዊ መሪሕነት ክትጸንሕ ምዃና እዩ እቲ ወተሃደራዊ ጉጅለ ክሕብር ጸኒሑ። ድሕሪ እቲ ቅድሚ ክልተ ቅነ ዝተኻየደ ወተሃደራዊ ዕልዋ፣ ኤኮዋስ ንኣባላቱ ምስ ማሊ ዘራኽበን ናይ ኣየርን መሬትን መስመራት ብምዕጻው ነታ ሃገር ዝግበር ፋይናንሳዊ ባጀት ከም ዘቋረጾ ይዝከር። እዚ ኣብ ማሊ ዝተፈጸመ ወተሃደራዊ ዕልዋ ካብ ውድብ ሕቡራት ሃገራት፣ ኤውሮጳዊ ሕብረትን ካልኦት ወገናትን ኩነኔ ይገጥሞ ከም ዘሎ ይፍለጥ። ግሪኽን ግብጽን ተጠቃምነት ባህርያዊ ጸጋታት ማእከላይ ባሕሪ ንምድንፋዕ ዘኽእል ሓድሽ ማያዊ ውዕል ከቲመን። እቲ ክልተኣዊ ውዕል ቱርኪ ብጉዳይ ዕደና ባህርያዊ ጋዝ ምስ ግሪኽ ተፈሓፊሓ ኣብ ዘላትሉ እዋን ብምኽታሙ ናይ መልሰ ግብሪ ስጉምቲ ክኸውን ከም ዝኽእል ተንተንቲ ፖለቲካ ይእምቱ። ግሪኽ ብ26 ነሓሰ እውን ተመሳሳሊ ዕላማ ዘለዎ ማያዊ ውዕል ምስ ኢጣልያ ከም ዝፈረመት ይዝከር። ቱርኪ ኣብ 2019 ምስ ሊብያ ማያዊ ውዕል ከም ዝኸተመት ዝጠቕሱ ጸብጻባት ግሪኽ ብዕቱብ ክትከታተሎ ምጽናሓ የረድኡ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝኾና ግሪኽን ቱርክን ብጉዳይ ዕደና ባህርያዊ ጋዝ ምብራቓዊ ማእከላይ ባሕሪ ኣብ ምትፍናን ኣትየን ከም ከም ዘለዋ ይፍለጥ። እዚ ከምዚ ኢሉ እንከሎ፣ ቱርኪ ጸጥታ ማያዊ ግዝኣታ ንምውሓስ ዝመጽእ ሰሙን ኣብቲ ከባቢ ወተሃደራዊ ልምምድ ክተካይድ መደብ ከም ዘለዋ ትገልጽ ኣላ። ግሪኽ ብወገና ምስ ፈረንሳ፣ ኢጣልያን ቆጵሮስን ሓቢራ ተመሳሳሊ ልምምድ ከተካይድ መደብ ከም ዘለዋ ትሕብር ኣላ። በዚ ድማ ኣብቲ ከባቢ ዝተፈጥረ ዘይርጉእ ኩነታት መሊሱ ክኸርር ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይእምቱ። ጸጋታት ማእከላይ ባሕሪ ንምክሓት ዝግበር ዘሎ ምሽብሻብ ንጸጥታ ናይቲ ማያዊ ኣካል ኣብ ሓደጋ የውድቖ ከም ዘሎ ተዓዘብቲ ይጠቕሱ። ኣብ ምብራቓዊ ሸነኽ ኣፍጋኒስታን ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 122 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ 12 ኣውራጃታት ዝተኸስተ ተፈጥሮኣዊ ሓደጋታት ልዕሊ 140 ከም እተጎድኡ ዝሓበሩ ጸብጻባት፣ ሓያሎ ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ፣ ብሰንኪ እቲ ሓደጋ ኣብ ትሕቲ ቅርጺ ከቢድ ክሳራ ከም ዝወረደ ሰብ መዚ እታ ሃገር ኣፍሊጦም። ኣብ ወቕቲ ክራማት፣ ብፍላይ ኣብ ሰሜናውን ምብራቓውን ኣፍጋኒስታን ብዝኽሰት ሓደጋታት ዕልቕልቕ፣ ህይወት ኣማኢት ሰባት ከም ዝጠፍእ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ኣብ ፓኪስታን ተኸሲቱ ብዘሎ ተመሳሳሊ ባህርያዊ ሓደጋታት ልዕሊ 90 ሰባት ከም ዝሞቱ ተሓቢሩ። ከተማ ካራቺ በቲ ባህርያዊ ሓደጋ ሕልፊ ካልኦት ከባቢታት ፓኪስታን ተሃስያ ከም ዘላ እቲ ሓበሬታ ኣፍሊጡ። ባህርያዊ ሓደጋታት ዕልቕልቕ ኣብ ሓያሎ ሃገራት ኤስያ ከቢድ ሰብኣውን ንዋታውን ክሳራታት የውርድ ከም ዘሎ ይሕበር። መንግስቲ ዒራቕ፣ ሰራዊት ቱርኪ ኣብ ልኡላዊ ግዝኣት ሃገሩ ዘካየዶ ወተሃደራዊ ስርሒታት ከቋርጾ ብ28 ነሓሰ ጸዊዑ። እቲ መንግስቲ ነዚ ጻውዒት እዚ ዘቕረበ፣ ሰራዊት ቱርኪ ኣንጻር ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ኣብ ሰሜናዊ ሸነኽ ዒራቕ ዘካየዶ ስርሒታት ከሐይሎ ምዃኑ ድሕሪ ምግላጹ እዩ። እቲ ወተሃደራዊ ስርሒት ንኣህጉራዊ ሕጊ ዝጥሕስ ምዃኑ ዝጠቐሰ ፕረዚደንት ዒራቕ ባርሃም ሳልሕ፣ ብዘይ ቅድመ ኩነት ደው ክብል ኣዘኻኺሩ። ሰራዊት ቱርክን ዕጡቓት ሰልፊ ሰራሕተኛታት ኩርዲስታንን ንልዕሊ 40 ዓመታት ዝቐጸለ ዕጥቃዊ ግጭት ከም ዘካየዱ፣ ብሰንኩ ድማ ልዕሊ 40,000 ሰባት ከም እተቐትሉ ጸብጻባት የረድኡ። ነቲ ግጭት ንምህዳእ ኣብ 2015 ኣብ መንጎ ክልቲኦም ወገናት ዝተበጽሐ ስምምዕ ምቁራጽ ተኹሲ ነዊሕ ከይሰጎመ ከም እተጣሕሰ ይሕበር። ኣብ ዴሞክራሲያዊት ሪፓብሊክ ኮንጎ ኣብ ዝሓለፈ ሽዱሽተ ኣዋርሕ ብዝተኻየደ መጥቃዕትታት ልዕሊ 1300 በርጌስ ከም እተቐትሉ ጸብጻባት ሓቢሮም። ብመሰረት እቶም ጸብጻባት፣ እዚ ኣብ ውሽጢ መንፈቕ ተመዝጊቡ ዘሎ ሰብኣዊ ክሳራታት ምስቲ ኣብ ተመሳሳሊ ኣዋርሕ ናይ ዝሓለፈ ዓመት ክነጻጸር እንከሎ ብሰለስተ ዕጽፊ ከም ዝዛየደ ተፈሊጡ። ኣብታ ሃገር ትማሊ 28 ነሓሰ ኣብ መንጎ ሰራዊት መንግስትን መንነቶም ዘይተፈልጠ ዕጡቓትን ብዝተኻየደ ምልውዋጥ ተኹሲ ክልተ ተምሃሮ ዝርከብዎም ሰለስተ ሰባት ክቕተሉ እንከለዉ፣ ሓያሎ መምህራን ከም እተጨወዩ እዩ ዝሕበር ዘሎ። ብባህርያዊ ጸጋታት ሃብታም ኣብ ዝኾነ ሰፊሕ ክፋል ምብራቓዊ ክፋል ኮንጎ ንዓመታት ብዝቐጸለ ዕጥቃዊ ግጭት ኣማኢት ኣሽሓት ሰባት ከም እተቐትሉን ከም እተመዛበሉን ጸብጻባት ይገልጹ። እዚ ከምዚ ኢሉ እንከሎ፣ ኣብታ ሃገር ተኸሲቱ ዘሎ ጸጥታዊ ዘይምርግጋእ ለበዳ ኮሮና ቫይረስ ንምቁጽጻር ንዝካየድ ዘሎ ጻዕሪ ዓቢ ዕንቅፋት ኮይኑ ከም ዘሎ ይግለጽ። ቀዳማይ ሚኒስትር ጃፓን ሺንዞ ኣበ ብዘጋጠሞ ጥዕናዊ ጸገማት ብወለንትኡ ካብ ስልጣኑ ክእለ ከም ዝወሰነ ትማሊ 28 ነሓሰ ኣብ ዝሃቦ ጋዜጣዊ መግለጺ ብወግዒ ኣፍሊጡ። ቀዳማይ ሚኒስትር ኣበ ንነዊሕ ዓመታት ብውሽጣዊ ሕማም ክሳቐ ድሕሪ ምጽናሕ፣ ኣብ ዝሓለፈ ሰሙን ክልተ ግዜ ኣብ ሆስፒታል ድሕሪ ምዕቋቡ ነዚ ስጉምቲ ክወስድ ከም እተገደደ እዩ ገሊጹ። ኣብ ታሪኽ ጃፓን ንዝነውሐ እዋን ዘገልገለ መራሒ መንግስቲ ምዃኑ ዝጥቀስ ቀዳማይ ሚኒስተር ኣበ፣ ካብ ስልጣኑ ክእለ ምውሳኑ ኣብታ ሃገር ፖለቲካውን ቁጠባውን ነውጺ ዝፈጥር ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይእምቱ። ቀዳማይ ሚኒስተር ኣበ ኣብ ስልጣን ኣብ ዝጸንሓሉ ዓመታት፣ ሓይልታት ምክልኻል እታ ሃገር ኣብ ምድልዳልን ኣብ ኣህጉራዊ ወፍርታት ከም ዝነጥፉ ኣብ ምግባርን በቲ ሓደ፣ ንቁጠባዊ ፖሊሲ ጃፓን ኣብ ምትዕርራይ ድማ በቲ ካልእ ከም ዝነጠፈ ይግለጽ። ብመሰረት ጸብጻባት፣ ንቀዳማይ ሚኒስተር ኣበ ዝትክእ መራሒ መንግስቲ ኣብ ዝመጽእ ክልተ ሰለስተ ሳምንታት ካብቲ ኣብ ስልጣን ዘሎ ሊበራዊ ዲሞክራሲያዊ ሰልፊ ክርቋሕ ትጽቢት ይግበር። እቲ ዝምረጽ መራሒ መንግስቲ ጃፓን ክሳብ እቲ ኣብ ዝመጽእ ወርሒ መስከረም 2021 ዝካየድ ምርጫ ነታ ሃገር ክመርሕ እዩ። ናይ መወዳእታ ዜና። እስራኤል ትማሊ 28 ነሓሰ ኣብ ወሽመጥ ቃዛ ንዝርከብ ዒላማታት ፍልስጤማዊ ምንቅስቓስ ሓማስ ከም ዝደብደበት ማዕከናት ዜና ኣቃሊሐን። በቲ ብነፈርትን ኲናት ታንክታትን ዝተኻየደ ደብደብ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ክሳራታት ከም ዝወረደ ግን ተገሊጹ። እቲ ዝተኻየደ መጥቃዕቲ መልሰ ግብሪ ናይቲ ተባራዒ ነገራት ዝሓዘ ጋንጽላታት ማለት ባሉናት ዝተኻየደ መጥቃዕቲ ምዃኑ ዝሓበረ ሚኒስትሪ ምክልኻል እስራኤል፣ በቲ ካብ ወሽመጥ ቃዛ ዝተበገሰ ጋንጽላታት ኣብ ልዕሊ ሕርሻዊ ቦታታት ዕንወት ምውራዱ ሓቢሩ። ሚኒስትሪ ምክልኻል እስራኤል ኣብ መግለጺኡ፣ እቲ ዝተኻየደ መጥቃዕቲ ኣብ ትሕቲ መሬት ንዝርከብ ዒላማታትን ሓማስን ማእከላይ ቤት ጽሕፈት ናይቲ ምንቅስቓስ ኣብ ወሽመጥ ቃዛን ዘነጻጸረ ምንባሩ ኣፍሊጡ። ምንቅስቓስ ሓማስ ብወገኑ፣ ድሕሪ እቲ ኣብ ልዕሊ ዒላማታቱ ዝተኻየደ መጥቃዕቲ፣ ብውሕዱ ሽዱሽተ ሮኬታት ናብ ደቡባዊ ክፋል እስራኤል ከም ዝተኮሰ ተሓቢሩ። እዚ መጥቃዕትን መልሰ መጥቃዕትን ከም እተኻየደ ዝግለጽ ዘሎ፣ ነቲ ኣብዚ እዋን ኣብ መንጎ ክልቲኦም ወገናት ተጓሃሂሩ ዘሎ ምትፍናን ንምዕራፍ ጻዕርታት ይካየድ ምህላዉ ኣብ ዝግለጸሉ ዘሎ እዋን እዩ። እስራኤል ከም መልሰ ግብሪ ናይቲ ተፈጢሩ ዘሎ ውጡር ኩነታት፣ ናብ ወሽመጥ ቃዛ ዝኣቱ ነዳዲ ከም ዝኣገደት ዝሕብሩ ጸብጻባት፣ ከም ሳዕቤኑ ማሕበረ ቁጠባዊ ጸገም ናይ ልዕሊ 2 ሚልዮን ነበርቲ ናይቲ ወሽመጥ እናባእሰ ይመጽእ ከም ዘሎ ይሕበር። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ዝተረፉ መደባት ኤር ቲቪ ክትከታተሉ ሓድገኩም። ብወገነይ ብሩኽ መዓልቲ።